በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ልዑል እግዚአብሔር አምላክና ስለ ስጓሴናን ዝሓለወናን ዝረድአናን ዝዓቀበናን ነዚ ሰዓት ዝን ነዚ ዕለት ዝን ድማ እግዚአብሔር አምላክና ወፀጉኡ ደጊፉ መንፈስና አነቃቂሑ ቃሉ ክንምገብ ቃሉ ክንሰምዕ معاو زخون 30 60 70 80 100 فرينا دما كم تنسو الفا اوميغا زخوني جمرت زي كوناس فصمت هنكون عبيتو ننبر كم تن عاشو دناغل زي كوناس كم تن لبامات كنكون ክርስትናውን ምጅማር ዘይኮነን ፍጻሜሞ እግዚአብሔር አምላክና ድማ ቃሉ ክንምገብ ስለዝፈቀደልና ዝኸበረን ዝተመስገነን ይኹን። አማላድነትን ተራራነትን ቅድስተ ቅዱሳን ጸተንጻን ግሎሪያት አምላክ ናይ ኩሎም ነቢያትን ሐዋርያትን ጻድቃን ሰማዕታትን ምስኩልና ህዝብ ክርስቲያን ይኹን። ጾምና ድማ ኃጢአትና መደምሰሲ መንግስተ ሰማያት መውረሲ ነፍስና መቀደስ ይጊሩ ዘመን ህይወትና ከባርኽ ሰላም ክልኸልና ንእግዚአብሔር አምላክ ሰናይ ፈቃድ ይኹነልና። امباركس اللهم عنتي زحلفه زورة ديلنا كمون قدستي تمهرنا نيرنا እግዚአብሔር ዝኸበረን ተመስገነን ይኹን። ቃሉ ተነጊብና ድማ ንዓኡ ዝኸውን አውን ጸንዐሉ ቃል ይብናስ ነዚ ሕጂውን መንፈስና ነቃቂሑ ነዚ ዕለት ዝን ሰዓት ዝናብጥሕና ይሞ አምላክና ልዑል እግዚአብሔር ዝኸበረን ተመስገነን ይኹን። በአርክስ ከንፋር እግዚአብሔር አምላክ ሎም ማዓንቲ አብ መዝሙር ዳዊት 69 ፍቅድ 8 ዘሎ ኃይለ ቃል ጌርና እግዚአብሔር መንፈስ ቅዱስ ክምህረና ናቱ ፍቃድ ክኸውን እዩ። ቤተ ክርስቲያንና ድማ በዝሎም ማዓንቲ ከምቲ ዝሓለፈ ቅድስት ዝበልናዮ ሳልሳይ ሰንበት ድማ ምኩራብ ካብኡ መጻጉዕ እንዳበለ ይቅጽል ማለት እዩ። ሎም ማዓንቲ ምኩራብ ማለት እንደማ ቤተ ምቅዳሽ ይዝባል በዕብራይስጥ ቤት ንእግዚአብሔር አምላክ ዝቀደሰሉ ስም እግዚአብሔር አምላክ ዝጽውዓሉ ማለት እዩ። ወይ ኣብ ኤርትራውን አለ እዩ ምኩራብ ሓንቲ ያዘላ መስለን ነበር ኣብ አስመራ አለ ሓንቲ ምኩራብ ዝባል ቤት ጸሎትና ይሁድ ማለት ቀደም ጸሎት ዝኽእል ማለት እዩ። ከም ድማ ኣብ እስራኤል ኣብ ዝተፈላለዩ ቦታታት ኣብ ቤት ጸሎት እዮም እቲ ጸሎት ዘብጽሑ ኩሉ ግዜ ማለት እዩ። እና ምኩራብ ማለት ቤት እግዚአብሔር አምላክ ዝምስገነሉ እግዚአብሔር አምላክ ስሙ ዝጽውዓሉ ቦታን ክኸውን እንከሎ ሕጂ ኣብ ሓድሽ ኪዳን ግን እንታይ እዩ ዝብል ብስፍሕ ዝበለ ክርዮ ኢና ማለት እዩ። መንፈስ እግዚአብሔር አምላክ ቅንዓት ቤትካ በሊዑኒ ጸርፊ እቶም ጸርፍኻውን ኣባይ ወዲቑ እዮሞ ንሕዋተይ ጓና ንውልድ ኣደውን ጋሻ ኾንኩ ዝብል ኃይል ቃል አለ። ብርግጽ ቅንዓት ቤቱ ስለ ዝበልዓና ስለ ሐቅን ርትዕን ቆይምና ኣብ ቤት እግዚአብሔር አምላክ እንርከባለና ማለት እዩ። ስለምንታይ ቅንዓት ቤቱ ስለ ዝበልዓና እግዚአብሔርን ስለ ዝረድአና መንፈስናውን ስለ ዘነቃቅሐ ኣብ ቤቱ ክንነብር ክኢልና ማለት እዩ። እና እዚ ኃይል ቃል እዚ ኩሉ ግዜ ንዓና መጸናንዒ ዝተወሃበ ቃል ምዃኑ ብተስፋን ብእምነትን ጸኒዕና ንኽንነብር ዝሕግዘና ኣብ ቤት እግዚአብሔር አምላክ ክንነብር ምስ እግዚአብሔር አምላክ ክንነብር ከም ዝግባአና ይነግረና ማለት እዩ። ኢየሱስ ክርስቶስ ኣብ ዮሐንስ ምዕራፍ 2 ፍቅድ 19 ዘሎ ኃይለ ቃል እንተርኢናዮ ነዚ ቤት መቅደስ እዚ ኣፍርስዋሞ ኣነ ከዓ ብሰለስተ መዓልቲ ከልዕለ ኢሉ ይዛረቦም። ምንቸም እቲ ቤት መቅደስ አይሁዳውያን በ46 ዓመት ዝሃነጽዎ ዓብይ ህንጻ እዩ ዝነበረ ወይ ዓብይ ቤት እግዚአብሔር አምላክ ነይሩ ማለት እዩ። ካብ ብዙሕ ቦታታት መጽኦም ዘመስግኑሉ ካብ ገሊላ ይኹን ካብ ዝተፈላለዩ ቦታታት መጽኦም ኣብዚ መጽኦም ጸሎት ይገብሩ ነይሮም። ነገር ግን አይሁዳውያን
نزي بيت እግዚአብሔር አምላኽ እዚ نزي بيت مقدس እዚ نزي سم እግዚአብሔር አምላኽ ዝቅደሰሉን ዝስመየሉን ዝውደሰሉን ቦታ አብኡ ናይ ሸቀጣ ምስ ገበረዎ ክርስቶስ ዝኹሉ እንዳተጸርፈ ዝኹሉ እንዳተረግመ ዝኹሉ እንዳተዓመፀን ከሎ ደድሕሪኡ ሕማቅ ነገር እንዳበሉ ሕማቅ እንዳብዛረቡ ከለው ወላ ሓት እኳ እንተዘይበለ ከም መዓልቲ ሓደ መዓልቲ ግን ኣብ ቤት መቅደስ ሸቀጥ ክሽቀጡ ሕማቅ ነገር ክገብሩ ምስራዮም ግን ኩርማጅ ገሪ እዩ ዝቆጽዖም ወላ ሓደ ሰብ ዝኹሉ ዘሳደድዎ ዝነበሩ እንታይ ገይሮም ወላ ሓደ ክብሎኳ ዝኽእል ኣይነበረን ብድሕሪኡ እውን ካብኣቶም ከምዚ ገይሩ ጨፍጭፍና ኢሎም እንተኸዱውን እቶም ወታደራት እውን ክዛረቡ ይከኣሉን ስለዚ እግዚአብሔር አምላኽ ብዙሕ ነገር እኳ ክጻወር እንተኸኣለ በታ ቤቱ ግን ኣይከኣለን ማለት እዩ ስለዚ ኢየሱስ ክርስቶስ ንዘለናየ ቤት መቅደስ ንዘለናየ መዓልቲ ግዜ ሕዳሴ ንዘለናየ ነፍስና ከመይ ሌላ ክትቅደስ ከመይ ገርና ክንኽብራን ከም ዘለናን ከርኤና ንነፍስና ክሳዕ ክንደይ ክንቃለሰላ ከም ዝግበአና ንቤተ ክርስቲያን ክሳዕ ክንደይ ክንቃለስ ከም ዝግበአና ቅድሚ ምስቃሉ ብኸመይ ቅንዓት ብኸመይ ዝበለ ድፍረት ብኸመይ ዝበለ ትብዓት ንቤት እግዚአብሔር አምላኽን ንነፍስናን ቀዲስና ክንነብር ዓቂብና ክንነብር ከም ዘለና ብርግጽ አርኢናን ምሂሩናን አርአያ ኮይንናን እዩ እግዚአብሔር አምላኽና ዝኸበረን ዝተመስገነን ይሁን ስለዚ ንቤት መቅደስ ክሳዕ ክንደይ ክንኽብራ ከም ዘለና ንቤት እግዚአብሔር አምላኽ ከመይ ገርና ክንስውአላ ከም ዘለና ንቤት እግዚአብሔር አምላኽ ከመይ ገርና ክንካናኸና ከም ዘለና ኣዝዩ ብተሪር መግናሕቲ ገኒሕዎም እዩ ስለዚ ንቤት አቦይ ንቤተይ ቤት ሸቀጣ ቤት ጎሓላሉት ጌርኩሞ ነቶም ሸቀጣ ኣራግብ ድማ እዚ ካብዚ አልዕልዎ ንቤት አቦይዶ ቤት ዕዳጋ ኣይትግበርዎ በሎም ሽዑ እዚ ነገር እዚ ሓይሊ ቃል እዚ እንደቀ መዛሙርቱ ክርድኦም ኣይከኣለን ክርስቶስ ዝዛረቦ ዝነበረ ግን ብዛዕባታ ብሳልስቲ መዓልቲ ክትህነጽ ዝብላ ዝነበረስ ንሱ ድማ ብዛዕባ መቅዳስ ነፍሱ ማለት ብሳልሳይ መዓልቲ ክትንስእ ምዃኑን ድሕነት ክብህብ ምዃኑን ዘበስር ሓይሊ ቃል ተሪር ቃል እዩ ዝነበረ እግዚአብሔር አምላኽ ንሳቶም ዝሓስብዎ ዝነበሩ ብስጋ ትምንታይስ እቲ መሲሕ ዝበሃል ብስጋ መጽኡ ኸድሕኖም ብስጋ ኸንብሮም ብስጋ ክሕጉሶም እዮም ዝሓስቡ ነይሮም እግዚአብሔር ዝነበረ ዕላምኡ ግን ናይ ዘለዓለም ህይወት ናይ ዘለዓለም ተስፋ ናይ ዘለዓለም ጸግዒ ዝኸውን ነፍስና ክትጸምእ እንከላ ዝምግብ ሕያው አምላኽ ካብ ጽምኢ ዘናግፈና ከምቲ ነታ ሰምራዊት ካብዚ ማይ ስልምነክ ዘሎ እንተትፈልጢ ኣይምጸምእኽን ምስ በላ እሞ ከይትጸምእ ኢላ ቃሉ ሃንቀው ኢላ ዝሰምዐት ንኸይንጸምእ ናይ ዘለዓለም ህይወት ዝኾነ ክርስቶስ መድኃን ዓለም ነዚ ቃል እዚ ድማ ብሳልሳይ መዓልቲ ክትስእ ምዃኑ ንስኻዶ ብ46 ዓመት ዝሃነጽናዮ ዝተሃንጸ ቤተ መቅደስ ኣብ ሳልስቲ ክትሃንጾ ኢሎም ኣዝዮም ተገሪሞም ከመይ ገይሩ ክኸውን ይኽእል ብ46 ዓመት ዝተሃንጸሲ ከመይ ገይሩ ክኸውን ይኽእል ክርስቶስ ግን ብዛዕባ እቲ ቤተ መቅደስ ዝኾነ ክርስቶስ እቲ ቅዱስ ዝኾነ አምላኽና እቲ ቅዱስ ዝኾነ ኮረና ንሱ እዩ ዝዛረብ ዝነበረ ኣብ ኢሳይያስ 56 ፍቅዲ 7 ከም ዝብል ሓይሊ ቃል ኣሎ ቤተይሲ ንኩሎም ህዝብታት ቤት ጸሎት ክስምዕ እዩ እሞ ንኣታቶም ናብ ቅዱስ ከረነይ ከምጾም ኣብ ቤት ጸሎተይ ከዓ ክሕጉሶም እየ ዝሓርር መስዋዕቶምን መስዋዕት ሕሩዶምን መሰውኤ ቅቡል ኣብ መሰውኤ ቅቡል ክኸውን እዩ ዝብል ሓይሊ ቃል ኣሎ ኣብ ኢሳይያስ 56 ፍቅዲ 5 ዘሎ ሓይሊ ቃል ማለት እዩ ቤተይሲ ንኩሎም ህዝብታት ቤት ጸሎት ናይ በረኸት ከምቲ ኣብ ቅዳሴና ሁሉ ግዜ ካህን ዕጣን ሒዙ ምስ ዞረ እንታይ ዝብል እንሆ ከምቲ ንቀጽሪ ኢያሪኮ ዘፍረስካ
ንሓጢአተይን ንሓጢአት እዚ ህዝብን ድማ ኣፍርስ እዚ ጸሎት እዚ ተቀበል ንስሕኦም ተቀበል ዝሃብዎ መባእውን ተቀበለሎም ጽሓፈሎም ኣብ ዓምዲ ወርቅ ጽሓፈሎም ሓጢአቶም ድማ ሓጢአቶም ድማ ሂደግ እንዳበለ ነቲ መልአኽ ዝቀብሎ እነሆ ቤቴሲ ንሁሉም ህዝብታት ቤት ጸሎት ክስምዕ እዩ እሞ ንኣታቶም ናብቲ ቅዱስ ከረነይ እቲ ቅዱስ ከረና ዝኾነ ኢየሱስ ክርስቶስ ናብኡ መጺና ንልምን ካብ 3 ወይ ካብ 2 ውን ላዕሊ ኮይንኩም ኣብ ጽልይዎ እዝነይኒ እንተይ ናባኹም ከብልያ እዩ ዝበሎ ሓይል ቃል ኩሉ ግዜ እንዳዘከርና ናብ ቤቱ ንኸይድ በዚ ምኽንያት ብዘይ ምኽንያት ኣይኮነን ስለምንታይ ንሕና ኣብ ቤቱ ክንነብር ከም ዘለና ክርስቶስ ኣርአያ ኮይነና እዩ ወዲ 12 ዓመት እንከሎ ከጠፍኦም እንከሎ ናበይ ኢኻ ኸይድካ ወደየ ደሊናካስ ኣነ ነቡኻንስ ሲኢናካ ኢሎም ምስ ሓተትዎ ኣነስ ኣብ ቤት ክቦይ ክኸውን ደይግብኣነን እዩ ካብ ዝንኣስና ካብ ንእሽተና ጀሚርና ኣብ ቤት እግዚአብሔር ኣምላክ ክንከውን ከም ዝግብኣና ምስ እግዚአብሔር ኣምላክ ከም ሳሙኤል ኣብ ቤት እግዚአብሔር ኣምላክ ክንዓቢ ብእግዚአብሔር ኣምላክ ክንምገብ ቃሉ ክንሰምዕ እነሆ ባሪያኻ ይሰምዕ ኣሎ ተዛረብ ዝብል ቃል ክንሰምዕ ሳሙኤል ዝብል ቃል ነፍስ ወከፍና በስማትና ክጽውዕና እግዚአብሔር ኣምላክ እሞ ናይ ኩልና ጸሎት ድማ ክቀበል ናቱ ፍቃድ እዩ ኣብ ቤቱ ክንነብር ጸሎትና ክሰምዕ እግዚአብሔር ኣምላክ ቅድሚ ሙላዱ ዘበሰረና ቃል ኣብ ኢሳያስ 56 ብዕሊ 7 ኣለና ከምኡ እውን ኣብ ማቴዎስ 21 ፍቅዲ 13 ንሱ ከዓ ቤተይ ቤት ጸሎት ይበሃል ጽሑፍ እዩ ንስኻትኩም ግና በዓቲ ጉሓለት ግበርኩሞ ኣብ ቤት እግዚአብሔር ኣምላክ ከመይ ዝበልና ተጠንቂቅና ከመይ ዝበልና ቅድስናና ሓሊና ከመይ ዝነና ብዘይ ጉሕለት ክንነብር ብዘይ ጉሕሉና ክንነብር ብቅድስና ክንነብር ብዘይ ተንኮል ክንነብር ብየውሃትን ብፍቅርን ንእግዚአብሔር ኣምላክ ስሙ ቅድስን ክንባርኽን ከም ዝግብኣና ይነግረና ኣሎ ኣብ ቤት ጸሎት ኮይና ከመይ ዝበለ ኣዝዮም ስቡር መንፈስ ዘለዎም ውሉድ ክንኸውን ከም ዘለና ኣብ ቃሉ ነገርና እዩ ንዳዊት እነሆ ንስኻስ ሓጢአት ጌርካ ኢኻ ታገድሽካ ኢኻ ክሳዕ ክንዚ ትጭነቕ ንምንታይ ኢኻ ክትጭነቕ ዘለኻ መስዋዕት እንድሕርር መስዋዕት ሕርር እሞ እንታይ ኢሉ ሽዑ ኣምላክ ክሓገልካ እዩ ስኢልካ ይትንባዕ ኣንጉዕኻ ስጋ ብዝነቅጽ ኣይትጹም ኢሎም ምስ ረበሽዎ እንታይ ኢልዎም ሽዑ ዘመራይ ዳዊት ምስጢር ወይን ድማ ተሰንሰለት ናይ እግዚአብሔር ኣምላክ ርክብ ምስ እግዚአብሔር ኣምላክ ስለ ዘለዎ ልቡውን ምስ እግዚአብሔር ኣምላክ ዝተረኸበ ስለ ዝኾነ ከም ልበይ እውን ዝተባሃለ ስለ ዝኾነ ልብ እግዚአብሔር ኣምላክ ይፈልጥ ስለ ዝነበረ እግዚአብሔር እንታይ ኢልዎም እግዚአብሔር ሲ ዝሕግሶ መስዋዕቲ ድዑልን ሕሩድን ዘይኮነሲ ስቡር መንፈስ ንእግዚአብሔር ኣምላክ ዝሕግሶ ስቡር መንፈስ ደኣምበር ኦ እግዚአብሔር ኣምላኸይ ጽሩይ ልብ ፍጠረለይ ጽኑዕ መንፈስ ከዓ ኣብ ውሽጢ ይሐድስ ትሑታት ክንከውን ከምቲ ፈሪሳዊ ዘይኮነሲ ከምቲ ተጓዊ ከምቲ ዳዊት እንሆ ንዓኻ ናብ ቅድሜኻ ንበደልኩ ኢሉ ብሓጢአቱ ዝተኣመነ እግዚአብሔር ኣምላክ ንሱ ነቲ ወተሃደርናቱ ከም ዝበደሎ ይፈልጥ ነይሩ እዩ ነገር ግን ንሶምን ዳዊትን እቶም ዝተበደሉ ሰባትን ግን ናይ መን እዮም ነይሮም ናይ እግዚአብሔር ኣምላክ ስለ ዝነበሩ ኦ እግዚአብሔር ኣምላኸይ ንዓኻ ናብ ቅድሜኻን በደልኩ ኣብ ቅድሜኻውን ክፉእ ገበርኩ ኢልዩ ብልቡ ብሓጢአቱ ዝተኣመነ ፈሪሳውን ተጋውን ክጽልይ ከለኻ እቲ ተጋውን እንታይ ኢሉ እንሆ ናብ እግዚአብሔር ኣምላክ ንሰማይ ገጹ ክጥምት ኣይደፈረን ንቁልቁል ኣፉ ኮይኑ ኣፍ ልቡ እንዳሃረመ እንሆ ንዓኻ ኣነ ሓጢአተኛ ምጉድር ሓጢአተኛ እሞ ኣይንተይ እውን ናባኻ ክሪኣ ይቕዓንየን ስለዚ ኦ ጌታ መሐረኒ ዝበለ ንሕና ድማ ብኸመይ ዝበለ ብትሕትና ንእግዚአብሔር ኣምላክ ስሙ ክንጸውዕ ናብ እግዚአብሔር ኣምላክ ክነቃዕርር ከምቲ ሃና ሳሙኤል ንምውላድ ውላድ ዘይብላ ሰዓት ከመይ ጌራ ክሳብ ነቲ
ናይ እግዚአብሔር አገልጋሊ ዝነበረ ካህን ኤሊ ሰኸረት ስጋብ ዝመስሎ ልባ ናብ እግዚአብሔር አምላክ ክሳዕ ክንዲ ዝኸፊታ እግዚአብሔር አምላክ ብጸሎት ትልሙኖ ነይራ ስለዚህ አነ ንስኻትኩም ድማ በዚህ ሰዓት እዚ አብ ኩልና ናይ ኩልና ነብሳት ከመይ ገረን ከምቲ ዘመራይ ዳዊት ዝበሎ እንሆ ነፍሰይ ከምቲ ንኢራብ ዝጸምኦ ንዓኻ ጸምአከላ ነፍሰይ ነፍስኩም ድማ ከመይ ኢላ ጸሚአትኩም ዘላ ነፍስ ወከፍና ንዓለም እውን ከመይ ገራ ንክርስቶስ ጸሚአ ከም ዘላ ብስንክ ጽምአቱ ድማ ቃኢላ ሰላም ሲኢና ተረብሻ ብራዕዲ بحمام انه عالم تباساچو مس برختا مس شيشايان كلا انه كيدك اسات حدر الله سلام انتي كريستوس زيبلو سلام يبلون عبيت املاخ زي نبر سلام يبلون داويت اكو بيت زيابير املاخ حديغو كوصن كلو انه ازينا فقونيرو ازين زيابير املاخ نفقونيرو انه كاب شح معلت بيت منغست حنت معلت بيت كاي حشن زبل كسع زبل كسع خندزي نفسو نغزابير املاخ تصمئ نيرا كم تتغاوي نغزابير املاخ ازي صميو قايلو انه غيتاي نعخا دفيرو خطمت بسنك زي مخال ناف سماي كسع زي طمت كوينوسي بقى تحت يلو زقيلو نغزابير املاخ يزلمنه نحنا دما بتحتنا بيت እግዚአብሔር አምላክ በዝሎሚ ከመይልና ና ቤት እግዚአብሔር አምላክ እንነብር ዘለና አቤት እግዚአብሔር አምላክ ነገልግል ከለና ናይ በሐቂ ብለውሃት ናይ በሐቂ በፍርሃት አምላክ ቀዳሚያ ለጥበብ ፈሪያ እግዚአብሔር ዝኾነ ብኾም ኦዲና ንማላለስ ዘለና በሐቅን ብርት እንዲና ዝማላለስ ዘለና ነፍስና ክንምር ይግባ ልብ ክንብል ይግባና እዩ ከምቲ እግዚአብሔር አምላክ ቤቴን ሁሉም አህዛብ ቤት ጸሎት ዝብሃል ዝበሎ እዚ ቤት ጸሎት እዚ ድማ እንሕና ብኡ ክንባረኽ ብኡ ተባሪኽና ድማ ጸሎትና ተሰሚዑ ከምቲ ኩሉ ግዜ ጸሎት ንገብራ ቤተ ክርስቲያንና ከምቲ ቀጽሪ ኢያሪኮ ዝሰበረ ኃጢአትኩም ሰይሩ ድማ እግዚአብሔር አምላክ በሐርነት እግዚአብሔር አምላክ بسلام كنبر مس እግዚአብሔር አምላክ انه بصقو كنبرن نا እግዚአብሔር አምላክ እግዚአብሔር አምላክና ናይ በሐቂ ከመይገርና ንጽምዓት ክንጽውዖ ክነኽብሮ يغبانا يو معناتي ስለዚህ እግዚአብሔር አምላክና በዝሎም አንቲ አብዝ ምኩራብዚ እንታይና ነምሃሮ አቤት እግዚአብሔር አምላክ ከመይ ዝበልና ኢና ሰባትና እንከውን ዘለና ናይ በሐቅልና በቅንአት ናብ እግዚአብሔር አምላክ ኩሉ ግዜ ቃሉ እንዳናፈቅና ቃሉ ሃረር እንዳበልና እንነብር ዘለና እንዳድከሙ ነብርና ብርግጽ በእግዚአብሔር አምላክ ክንዓቢና انه كنتي كريستوس انت يجرو عبيت مقدس مسكوني بمستوعل عبيت እግዚአብሔር አምላክ ሲክሳህ እንዴ በመስተዋል ከነበር ከም ዝግባአና አዚ በመስተዋል ታይገብሮ ይሰምዖም ነበረ ሽዑ ድማ ይሓትት ነይሩ ከመይ ዝበለዩ እዚስ ወድ ማርያም ትወድ ዮሴፍ አይኮነ እንዲዩ ከመይ ይበለ ይኻበ እንጽዎ ዝፍልጠት ስጋብ ዝብሉ አዚየም ይግረሙ ነበሩ احنا دما عبيت እግዚአብሔር አምላክ ከመይ ዝበለ በመስተዋል በከመይ ዝበለ በመስተዋል ከነበርን በከመይ ዝበለ በፍርሃት እግዚአብሔር አምላክ ከነበርን عبيت ከነበር ድማ ብርግጽ ከም ዝግባአና ክንፈልጥ ይግባአና በተምንታይሲ ኩልና عبيትን ከነበር እግዚአብሔር አምላክ ማለት እግዚአብሔር አብ ወዱብ ንልአኽ በጀሂቡ نحنا بدمو عديጉ ቤተ መቅደስ ክንከውን እግዚአብሔር አምላክ ታየርና محደሪ ክንከውን ከምቲ ቤተ እግዚአብሔር አምላክ ዝሓድረሉ ታቦት ጽላት ይቡ አቡ ክሰምዖም ዝጸውዖም እግዚአብሔር በዚ ሰዓት ዝግን ኣብ ነፍስ ወከፍና ኣብ ነፍስ ወከፍ ገዛ ድሕነት ክኸውን ዳይልዎ ነቲ
نزكيوس لما أنتي نزابيت زيا مدحان كونلا እግዚአብሔር ይመስገን ይሁን لما أنتي ما أبز جرب كين كان عايك تري نعايك سمع هارس جاز بالك أنا قل لهم أنتي أبيتك كنت إيه نعورد مساخة أي زخيد مساخة خدر يا مسوله أنه أزي ترى علما تايلو نزيهم سرقكم أزي هفتامين يرو نزيهم سرقكم 4 أزي تايلو كوخو حصامي بقى رتب لبي هيبو እግዚአብሔር አምላክ መስሞጾ እግዚአብሔር አምላክ ዘአቶ ቤት እግዚአብሔር አምላክ ዝሰፈሮ ልቢ በእግዚአብሔር አምላክ ዝተሐደሰ አእምሮ ክሳዕ ክንደይ ከምዝዓይ ንርኢ ከምቲ እግዚአብሔር አምላክና እንታይ ኢሉ ኣብዚ ሓለፈሪና ይሮ በአእምሮኩም ኩሉ ግዜ በእግዚአብሔር አምላክ ተሐደሱ ብልብና ክንእመንን በአእምሮና ክንሕደስን ስለዝግባአና قال እግዚአብሔር አምላክ ክንሰምዕን ከለና ኩሉ ግዜ አእምሮና ይሕደስ ከምቲ ኮምፒውተር ሪፍሬሽ ምስበልናዮ ተሐዲሱ ዝኾነ ነገር ተቀቢሉ ዝጽዕነልና ንሕና ድማ ቃሉ በመስማዕ ክንሕደስ ቃሉ በመስማዕ ክንሕደስን ብልብና ድማ አሚንና ክንነብርን ናይ እግዚአብሔር አምላክ ጽዋዓዩ ሊድያ ድማ بعل باولوس سلاسن باولوسن كسبكم قالوا ذاكران لبا خفيتي أتسم نيرا እግዚአብሔር አምላክ ደም አእምሮአ ስለዚህ ሐደሰ ደማ ታጅራ ኖ ንሳን ስድራን ተጠምቀትሞ በክርስቶስ አመነት ስድራ እግዚአብሔር አምላክ ስድራ ክርስቶስ ኮይና ማለት አነ ንስኹም ድማ ነዚ ቅዱስ ዝኾነ ቤትና ነዛ ቤት መቅደስ ቅድም ቤት እግዚአብሔር አምላክ ተደላላ ጽዋዕ ዝነበርት ምኩራብ ሎማ አንቲ ንሓና ግን ነፍስ ወከፍና ነዛ ነፍስናሲ ከመይ ዝበለት ተቀደሰት ምዃና بدم كريستوس تحاسبت مخانا بدم كريستوس استعدقت مخاناسي እንፈልጥ ነው ስለዚህ ነፍስናሲ ንግዚአብሔር አምላክ ሳخندይ ከም ዝጾምኦ ከምቲ ኢራብ ኣብ 42 ይልዎ ዘሎ ኢራብ ንዓይን ማይ ዝጾምኦሲ ነፍስይ ከማን ከምኡ ትጸምእ ኢልዎ በቃ ነፍሲ ንግዚአብሔር አምላክ ከምኡ ያትጸምእ ነፍስናሲ ከመይ ትጾምኦላ ስለዚህ ነፍስና ክሳዕ ክንደ ስጋብ ዝጸምእት ንስጋና ክንብል ነፍስና ኺድና ክንነብር ጽቡቅ አይኮነን ስለምንታይ ነፍሲ ዳይሉ ሐዋርያ ጳውሎስ ከብዲ ንብልዒ ብልዑ ኸአ ተታሒዞም ከአ ናብ ሐመድ የሚልዎም ንሕና ግን ዘለዓለማዊ ዝኾነ ህይወት ዘለዓለማዊ ዝኾነ ቃል ዘለዓለማዊ ዝኾነ አምላክ ሒዝና ግን ከም ዓለም ዘይኮነ ክንነብር ዝግባእናሲ ከም ደቂ ክርስቶስን ከም ደቂ እግዚአብሔርን ኮይና ክንነብር እዩ እግዚአብሔር አምላክ ጸውዒናሞ ናይ በሐቂ ነቲ መዓልቲ ሕዳሴ ዝተውሃብኩሞ ቤተ መቅደስ ከይተርክስዎ ተጠንቀቁ ኢሉ ነቲ መዓልቲ ሕዳሴ ዝተውሃብኩሞ ነቲ በ40 በ80 እግዚአብሔር አምላክ ካብ አብራክ ስላሴ ክንወለድ ተዋሂብና መዓልቲ ሕዳሴ ዝተውሃብናዮ ስጋና ቀዲስና ክንነብር ስሙ እንዳጸዋዕና እንዳተነሳሕና ብኡ ናብኡ እንዳጸለና ብኡ እንዳነበርና ስጋው ደሞ እንዳተቀበልና በእግዚአብሔር አምላክ አእምሮና በእግዚአብሔር አምላክ እንዳተሐደስና ብልብና ጸኒዕና ብልብና አሚንና ጸኒዕናን ክንነብር እግዚአብሔር አምላክ ሰናይ ፈቃድ ይሁን ስለዚህ በዚህ ጊዜ እዚ ዘለናዮ ብጾም ብጸሎት ነዘለናዮ 40 ጾም ናይ ሱባኤ ጊዜ ድማ ልክ ከምዝን ሰብአነ ነዌ ጾም ናይ ኤልያስ ናይ ሙሴ ዝተቀበለ እሞ ተቀቢሉ ድማ አስቦም ዝሃቦም ንዓይን ንዓኻትኩም ድማ ነዛ ዓለም እዚኣ ድማ ጸሎትናን ጾምናን ሰሚዑ እግዚአብሔር አምላክ ነዛ ዓለም እዚኣ ሰላም ክብ ናይ እግዚአብሔር አምላክ ሰናይ ፈቃድ ይሁን እቲ ምንታይሲ ብዘይክኡ ሰላም ይብልናን ብዘይክኡ ጓሳይ ይብልናን እግዚአብሔር ጓሳይ ዝጎድለኒ የብለይን ናብ ልሙዕ ሸብኻይ ይመርሐን ዝበሎ ዳዊት እግዚአብሔር ብርሃናን ምድሓናን እዩ ካመን ከእነ ንፈርሕ ኣብዚ ሰዓት እዚ ዓለም ኣብ ትርዕደሉ ዘላ ኩናት ደይኸውን ሳልሳይ ዓለም ኩናት ደይኸውን እንታይ ይኸውን ኢለ ትናወፀሉ ዘላ ሰዓት ንሕና ከም ክርስቲያን ከመይልና ኢና ጸኒዕና ክንነብር ዝግባአና ከመይልና ኢና ነዛ ዓለም እዚኣ ከይፈርሕናሲ ብክርስቶስ ተቢዕና ከምቶም ብልቦም እንዳተናወፁ ዝነብሩ ዘይኮናሲ ኣብ ልቦም ሰላም ዘለዎም
ኣብ ልቦም ርግኣት ዘለዎም ህድኣት ዘለዎም ትብዓት ዘለዎም ኣብ ጽላልቱ ልዑል ዝነብር ምስ መን ይነብር ምስ ልዑል ዝነብር ኣብ ጽላልቱ ዝሓድር ምስ ልዑል ዝኾነ እግዚአብሔር ኣምላኽ ምስ እዩ ዝነብር ስለምንታይ 91 ዘለዎ ዝብሎ ማለት እግዚአብሔር ኣምላኽ ኣብኡን ብኡን ንዑን ክንነብር ጻውዒና እሞ እግዚአብሔር ኩሉ ግዜ ሰላም ይላእኸልና ኣብ ልብና ድማ ሰላም ይላእኸልና እግዚአብሔር ናይ ሰላም ግዜ ይግበረልና እዚ ዘለና የጾም ድማ ተቀቢሉ እግዚአብሔር ኣምላኽና ዓለም ኩሉ ሰላም ይላእኸልና ስብሐት ለእግዚአብሔር ወላዲቱ ድንግል ወለመስቀሉ ክብሪት አኮቶ ይሰበህ ስም እግዚአብሔር አምላክና ወትረበ ክርስቶስ